ጆቴስ ምሳይ ሓዳር ክገብር እየ ዝደልዮ፣ ኣፍቂረዮ እየ ጆቴ። በቃ ይኣኽለኪ እዚ። ይኣኽለኪ። ኣይተፈራርሒ ባቡ፣ ኣይተፈራርሒ እንዳልከ ኢኺ። ይኣኽለኪ። ክቆጻጸሮ ይከኣልኩን እየ ኣዴተይ። እንኳን ምፍራን ስልኪ ልወዲ ንእተትዮ። ኣብ ደቀይ፣ ኣብ ክልቲኦም ደቀይ ጠንቂ ከይትኣትቲ፣ እቲ ጠንቂ ደሞም ከይተፋስስለይ። ኣና፣ ናምን ሰላም ሰላም፣ ንኣማነ ዩቱብ ቻናል ተኸታተልቲ ዝኾንኩም ከመይ እኒአኹም? ደሕና ድኹም? ያው ኣሕና ደሕና ኢና፣ እግዚኣብሔር ይመስገን። ፋሚሊ ንስኹም ለ ደሕና ከም ትህልዩ በዓልቲ ምሉእ ተስፋ እየ። ካብኡ ለ ደሕና ክትኮኑለይ ኢለ እየ ልደሊ ኩሉ ግዜ ፋሚሊ። እና ቪድዮ ላይ ስራሕና ይቐኒና ፋሚሊ፣ ይቅርታ ላልና ኢና። ያው ሎማዓንቲ ፋሚሊ፣ ፕራንክ ሒዘልኩም መፅአ እኒአኹ። ፕራንክ ልግበር ሰብ መን እዩ? እስቲ ገምቶ ፋሚሊ። ብቻ ሎማዓንቲ ፕራንክ ልገብራ ሰብ ቡደ እያ ፋሚሊ። ናይ ሎማዓንቲ ፕራንክ ልገርም እዩ። ኮን ለይተጸበኹሞ መቸም ለይትጽበይዎ ፕራንክ እዩ። ካብኡ ለ ላይክ፣ ሼር፣ ሳብስክራይብ ለኣዩ ሓደ ፋሚሊ። እስካዕ መጨረሻ እዚ ፕራንክ ምሳይ ይጽንሑ ኢኹም። ቡዳይ። ኣቤት። ቡዳይ ማረ። ደንጉየ ዶ? ቁርሲ ኖርማል። ኮነ ነይረ ናጽወ። ችግር የብሉ፣ ኣብ ቡዳይ ማረ። ጥራሕ ገዛ ኮፍ ኣቢለኪ ቁርሲ ናይ እናሰራሕኩ ነይረ ክሻር መጽለ ደንጉየ። ችግር የብሉ፣ ተሳኺልና ችግር የብሉ። ኢና በጺሓ እያ እዛ ቁርስና። ኣይ፣ ኣወ፣ ንእሽተይ ደቢርኒ ነይራ። ሓዲግክኒ ላስራሕ ምስ ማለት ኣተኺ። እንታይ ድዩ መሲልኪ? ጾም እዩ፣ ቁሩብ ርፍድ ይበል ኢለ ዳ ስማ፣ ኣይ፣ እወ፣ ሓቅኺ ኢኺ፣ እወ፣ ሓቅኺ ኢኺ፣ ቡዳይ ማረ። እሞ እንታይ፣ ወዳዲእኺ ድኺ ወይ ወዲ ዝኾነ ወግዒ ወዲ እኒአኒ፣ ንውሕ ዝበለ ወግዒ እኒአኒ እሞ ወዲ፣ ወዳዲ፣ ወዲ ቡዳይ ማረ። ችግር የብሉ፣ ወዲ፣ ወዲ፣ ችግር የብሉ። ኣይ፣ ዝኾነ እኮ ከዋግዐኪ ደልየስ፣ ዝኾነ ክብድ ኢሉኒ ኣሎ ከዋግዐኪ። ማለት ኖርማል እዩ ነይሩ ዝወግዖስ፣ ኢለ ባዕለይ ዝኾነ ክብድ ነገር ኣቢለዮ እምበይ፣ ዝኾነ ኖርማል እዩ ዝወግዖ። ኣይ። እንታይ ክብድ፣ ክብድ ዝወግዐ እንታይ? ኣይ፣ ክብድ ኖርማል። ይበለ፣ ይበል፣ ስለ ይፍታሕ ነገር የለ እኮ። እዮ፣ እሞ እንታይ እሞ፣ ማለት ትፈቕድለይ ድኺ ወይ እሺ ትብልኒ ድኺ? ዝናገረኪ ነገር ትፈቕድለይ ድኺ? ብደይ ማለት። ሰምዖ ንቕድም፣ ከይሰማዕክዎ እሞ ከመይ ገይረ ክፈቕደ? ማለት፣ ንስኺ ዝተዛረብክዮስ ኣነ ለይፈቕዶ ነገርስ የለ። እወ፣ እንታይ ትብልኒ ጽቡቕ፣ ወዲ? ንጽቡቕ እዩ ዝኾን እዩ ንጽቡቕ፣ ዝሓስባ። ንማንኛውም ነገር ማለት ዝኸብድ ነገር ተኾይኑ ብምስትኽኻል እዩ፣ እንታይ እወ፣ ብምርድዳእ። እወ፣ ከምኡ ኢለ እየ ከዋግዐኪ እሞ፣ ካብኡ ላብዙ ጉዳይና ክንኣቲ ስለ ዝበልኩ እየ፣ ቡዳይ ማረይ። እሺ። ቅድሚ ቁርሲ ንማኸር ለክሎ ክተመኽርኒ ስለ ዝደለኹ እየ፣ ቡዳይ ሃመደይ ኣቕሪበኪ ስለ ዝኾንኩ እየ ለዋግዐኪ ኣለኹ፣ ቡዳይ ማረይ። እሺ፣ እሺ፣ እሺ። እና እንታይ ድየ ክብለኪ ደልየ፣ ቡዳይ ማረይ፣ ብዙሕ ግዜ እየ ዘይሓስቦ እየ፣ ክናገራ ዶ ሱቕ ዶ ክብል፣ ክናገራ ዶ ልብል፣ ብዙሕ መዓልትታት ተደጋጊሙና። ብቻ ግን መጨረሻስ፣ ኣይ፣ በቃ ክናገራ እሞ ቁርፂ ምፍላጥ ይሕሸኒ ገለ ኢለ ስለ ዝሓሰብኩ እየ፣ ቡዳይ ማረይ። እሺ። እናሲ እንታይ ድዩ መሲልኪ ቡዳይ ማረይ፣ ኣነ ጆቴ ፈትየ እየ። ለይትፈትዮ ደኣ ዓብዪ ሓውኪ ድዩ ናጽወ? እወ፣ እወ፣ ዓብዪ ሓውኪ እዩ። ሓው ሰብኣይኪ እዩ። ወድነኺ እዩ። ለይትፈትዮ ማታማ ድዩ? እወ፣ ጆቴ ቡዳይ። ለይፈተኽማ መን ክትፈትዮ ዲኻ? እወ፣ እስኺ ምፍታይ ናይ ሓውነት ምፍታይ መሲልክኒ እየ ቡዳይ። ግን ኣነ ለክለኹ ግን ኖርማል ኣፍቂረዮ እባ። ማለት ይፈልጥ እየ እኮ ምስ ኣማነ እየ እኒአኹ፣ ሓዳር እየ እኒአኹ፣ ግን ምንም ገብርስ ኣይኽእል እዩ በቃ። ፎቴለ ይኾንኪ። እንታይ ማለት እናስ ኣፍቂረዮ እስቲ ከቋርጸኪ? ከመይ ዓይነት፣ እንታይ ዓይነት ፍቕሪ እዩ? ለይተፍቅርዮማ፣ ለይትፈትዮማ ዓብዪ ሓው እዩ ክብለክ ኣለኹ። ኖ፣ ኖ፣ ኖርማል ጆቴስ ምሳይ ሓዳር ክገብር እየ ዝደልዮ፣ ኣፍቂረዮ እየ ጆቴ። ለኣማነይስ ፍቕሪ ንስ ኣቲ ስነ ስርዓት ግበሪ ዶ? ሃመይ? ሃመይ፣ ሃመይ ትብለኺ? እስቲ፣ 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 ዝተረድእኒ። ልጅ ብውነኽ ዲኺ እንታይ ዲኺ መሲልኪ ቡደይ? ዝተረድእኒ። እሺ፣ እስቲ ድገምለይ፣ ድገምለይ እስቲ። እንታይ ዲ መሲልኪ? በርግጥ ጆቴ ብኣማነ እየ ዝፈልጦ፣ ሓው ኣማነ እዩ። ካብኡ፣ ዝኾነ የውህነቱ፣ ንሰብ ኣኽባሪነቱ፣ ብዙሕ ነገራቱ ርእየስ የመና ተሞቺኒ፣ ካብኡ ስኢለ ከም ሓወ እዩ ዝምቸየኒ። ነገለ ኢለ ዋልኹ ነይረ፣ ኸዚ ግን ኖርማል ኣፍቂረ ካብ ልበይ እና ምስኡ ስለዚ ምስኡ ሓዳር ክቕጽል እየ፣ ምስኡ ክወልድ። ናይ ምን እወ። በዓለገ፣ ኣብ ዓለም ለይተረኣየ፣ ኣብ ዓለም ለይተሰርሐ በዓለገ ኢኺ ግን ንድድ ኢሉ እኒአ ግን ዝጸርፈኪ ኣሎ ክትጽረፊ ለይግበአኪ። ሰይቲ ወደይ እንዲኺ፣ ጓለይ እንዲኺ ክትጽረፊ ለይግበአኪ ግን እሞ ብቲ መልሓስካ፣ ብቲ ኣንደበትኪ ግን ባለገ ከባለገ በዓለገ ኢኺ። ከመይ ጌርኪ ለዓብዪ ሓው ይፈትዮ እየ ኢልኪ? ክንደየናይ ከንዕቅኒ ኢኺ ለኣየ ከምዚ ጌርኪ ትዛረቢ? እሞ ኣይ እንታይ ማለት ተጀሚሩ? እዩ? ኣይ፣ ኣይ፣ ዝኾነ ኩሉ ሰብ ስዲ፣ ሃሙ ይገብር ለይ፣ ቡደይ ስዲ፣ ሃሙ ድዩ? ስዲ፣ ስዲ፣ ሱቕ በሊ፣ ስነ ስርዓት ግበሪ፣ ስዲ። እሞ ምስ ለፍቀርኩ ክነብር ኣይኽእል እየ ማለት ድየ ኣነ? ትብለኒ ኢኺ በዓለገ፣ ኖ፣ ኖ፣ ዘይግባእ። ምስ ኣማኒ ባስ ለልጀመርኩስ ግዴታ ክሽካዕ መጨረሻ ምስኡ ክነብር እኒአኒ ዋላ የፍቅሮ ማለት ድዩ? ሰደደደት እየ ትበሊ። ምስ ኣማኒ ጀመርኪ፣ ምስ ኣማኒ ተደይ ተስማዕምዕኪ ተፋቲሕኪ ትኸዲ። እሞ ልጆች ባላ ተቲ፣ እንታይ ምስልኪ ልወዲ ንእተትዮ? ኣብ ደቀይ፣ ኣብ ክልቲኦም ደቀይ ጠንቂ ከይትኣትቲ፣ እቲ ጠንቂ ደሞም ከይተፋስስለይ። ኣና፣ ናምን ስዲ በዓለገ ኢኺ። ሃመይ ደሞ ብኣየ ሰንኪ ከምኡ ክኾኑ እንድሕር ኣነ ልጆት ኣፍቂርኩ ኖርማል ስለምሳይ ይኾን ንረዳዳእ። ስዲ ኢኺ፣ ዋይ ስዲ ኢኺ። ንኣማን ነገር ንረዳዳእ ኢና፣ ችግር የብሉን። ብናትና ወገን በቃ እስቲ። ክንደየናይ ንዕቅኒ ኢኺ። ኣብ ክልተ ደቀይ፣ ክልተ፣ ዓብዪ ንእስ እያ፣ ክልተ ደቀይ ከምዚ ኢልኪ ክንደየናይ ንዕቅኒ ኢኺ። ክንደየናይ ኢኺ፣ ክንደየናይ ሓሲብኪ ኢኺ እዚ ኣፍኪ መሊእኺ ትወራወርሊ ኣለኺ። እኮ እንታይ ድዩ ኢለኪ? ዋይ፣ ቀላል እኮ እያ። ስነ ስርዓት ግበሪ። ኖ፣ ኖ፣ ኣነስ ኖርማል እያ እዚኣ። ከማኺ ዝበለ ስነ ስርዓት ጌርካ ትምልስለይ ደስ በለኒ። ከማኺ ዝበለ ኣባዲ እቡደይ ይብለኒ። ስዲ ኢኺ፣ ኣብ ክልተ ደቀይ ተኣትዩ ስዲ ኢኺ። ተረዲእኪ ደሎ? እቡደይ ትጋገ ኣለኺ። ደሓር ለጣዕሰኪ ነገር ክትናገር ኣለኺ። ኣይጠዓሲ፣ ንስኺ እኳ ተጣዕስኪ ተናገርኪ። ኣነ ማ ሃመይ ኢለ ክጠዓስ? ምፍቃረይ እኮ ነስሒ ኮነ። ስምዒ፣ ለኣማኑኤል ተባይሰ እየ እሞ ጆትዮ ከእትዎ እየ ትብለኽስ ባለገ ረሳሕ ከፍቲ ዲኺ? እንደውም ኣማኒ ፅቡቅ ኢላ ዲና፣ ግን ኣነስ እየፈለጠ እኮ ኣማኒ ላክ ይናገረክ። ስምዒ፣ መልክዕ ክሳብ መስክ ትርእየና ክንበይ ለካ እንስሳ እንስሳ እዞም ኧረ ጉደይ ትፃረፊ። ዋ በስመ ኣብ፣ ኣይትፃረፊ ባ፣ እንታይ ትፃረፊ ኣለኺ? ስነ ስርዓት ገር ዓባይ ኮይነ። ኖ ኖ፣ ኣነስ ኣቕሪበ እየ ክናገረክ ኣለኹ። ዋ ስነ ስርዓት ገር፣ ክልቲኦም ደቀይ ኣብ ክልተ ደቀነ ጠንቂ ከይተምፅለይ። ኣኺረ እኮ ይናገረኩ። ንምንታይ ቀሲልክ ለይተረድእኒ? ኣይ እዛ ጓለይ ከምዚ ከምዚ ኢለ ኢትሊ። ስነ ስርዓት ገር። ተረድእለይ ጆት ኢለ እኮ ይናገረክ ኣለኹ ኣነ። ንስኺ ኢኺ እንታይ ክብሪ ለይውጋዕ ክንደ ክብሪ ክተውግዒ ክብሪ ስኳን ኣኽቢረ ከውግዐክስ ካልእ ኢለ ኣኽሊ ግበአክ። እንታይ ክግበአኒ ማለት እዩ? እንታይ እኒኦ ኣኽቢርክ ተናገርክለይ ቡደይ? እንታይ ችግር እኒኦ? ከማኺ ወዲ ከማኺ እዚ ላሰራሕኩም፣ እዚ ላኣነንኩም፣ እዚ ላቆፃፀርኩም፣ ካብ ገንዘብ ላተሓወስኩም እኮ እዚ ግዜ ጭልምልም ልብሎ ጭልም ዳ ኣብልኩም መድሃኒኣለም በይ። ኧረ ቡደይ በስመ ኣብ ሞታማ። ኣምላኽ ሲ ንስኹም ወዲ ስኹም ካብዚ ተሓሱስ ግዛዕ ርምርም ኣቢሉ ላብ ቃል ሃመእተየኩም። እዋ እንታይ ዋይ፣ ስነ ስርዓት ግበሪ። ኖ ኖ፣ ከቢድ ነገር እኮ። ግበሪ፣ ስነ ስርዓት ግበሪ፣ ከይትመላለስኒ ላእየ። እንታይ ኖ ኖ፣ ኣነ እኮ ምእንቲ ክትርድእለይ ምእንቲ ክትናገርለይ እኮ እየ። እንታይ ክርድአልኪ ካልእ ይግበአኪ እምበይ ለኣኺ ጓል ኮይነ እምበይ ካልእ ይግበአኪ። ኣብዞም ደቂ ክልተ ግን ጠንቂ ከይተእትዊ፣ ደሞም ከይተፋስስለይ፣ ኣብ ዓዲ ከይተበራርስዮም ስእልኪ ጠንቂ ከይተምፅለይ። ጠንቂ እንታይ ጓል እዚኣ ረሳሕ ረሳሕ ኢኺ፣ ግን ረሳሕ ክትበሃለ ይግበአኪ። ብቲ ረሳሕ ኣፍኪ፣ ብቲ ረሳሕ ኣንደበትኪ፣ ብቲ እቅድ ለኣቀድክዮ ግን ረሳሕ ካብ ረሳሕ ረሳሕ ኢኺ። ኧረ ቡደይ ተረጋግዒ፣ እዛ ስማይ ከይተልዕሊ ከማኺ ለኣምሰላ ቡደይ ይብለኒ። ባለገ ኢኺ ንስኺ። ዋ ልጆተ ለዓብዪ ሓውሲ ፍቅሪ ክትብሊ ፍቅሪ ለይብልኪ። ኣነ ለኮ ከቢድኒ ነይሩ ቡደይ፣ ፈትየ ኮንኪ እኮ ልበይ እኮ የገዲድኒ። ፈትየስ ይኮንኪ ፍቅረዮ ቡደይ ኢለክለ ብዙሕ መዓልትስ ተመላሊስኒ እዩ ዝሓሳብ ግን የለን ብጣዕሚ። የለን ዋይ ለይግበረ ይግበረ፣ ረሳሕ ካብ ረሳሕ ረሳሕ ኢኺ። ህዚ ደጊመ ደጋጊመ ኣብዞም ክልተ ደቀይ ግን ጠንቂ ከይተእትለይ ስነ ስርዓት ግበሪ ተወገዲ። ክንደይናይ ንዕቐትካ ኢኺ ለኣየ ለዳኣተን ከምዚ ኢልኪ ትዛረብኒ። ኣብ ስለ ለኽበርኩኺ ይነገረክ ኣለኹ ቡደይ። ክብረት ለይብልኪ ጥፍኢ ክብሪ ብዚ ትኽብርኒ ዋ ኣትስምዒ። ግን ትፃረፍኒ ኣለኺ ኢኺ፣ ይርዳእክ ለድዩ ቡደይ? ኣነ ኣኽቢረ ላትናገርኩ ትናዕቕኒ ኣለኺ ኢኺ። ስኳን ፀርፊ ካሊእ ይግበአኪ ለኣኺ። እቲ ካሊእ ምግባእ ግን ኣብ ክልተ ደቀይ ከይተፋስስዮም ደሞም። ሽኳን ፀርፊ ካሊእ ይግበአኪ። ደመይ እሺ፣ እንታይ እየ ገይረ ኮይነ? እንታይ እየ ገይረ? ምፍቃሪ ሓጢኣት ድዩ ኮይኑ? ረሳሕ ኢኺ፣ ከፍቲ ዲኺ? ገንዘብ ዲኺ? ለፍቅር እኮ ፅቡቅ እኮ እዩ፣ ፅቡቅ እኮ እዩ ምፍቃር። ከፍቲ በረኻ ብሓደ ስእሎም ተለዋወሱ ልውዕሉ። ንስኺ ወዲ ስኺ ከምዚ ለኣናፍክን ከምዚ እናሰራሕክን እኮ ኢኽን። እንታይ እሞ ዓለም ኣብያ እያ ትሽክርከርላ። ኸዚሲ ለኣብነት ዋላ ኖ ኖ፣ ብሱር በጠጠው ኢልክስ ኣይተመርዒና እየ ልጆት ማዲ ገጠምቲ ትስማዕሚና ክልቴና ኸ ብሱር ጠጠው ኢልክ ኣይተመርዒና ማዲ። ምርዕ የብልኪ ዋይ፣ ምርዕ የብልኪ። ምርዕ የብልኪ። እዚ ለሓሰብኪ እዚ ለኣቀድክስ ምርዕ የብልኪ። ኣቲ ስነ ስርዓት ግበሪ። እቡ ደይ መርዓትክ እኮ እየ ግን ሃመይ ምርዕ ይብልክ። መርዓተይ ይኣምን ብኣማንኤል። ብኣማንኤል ይኣምን። ብኣማንኤል ጀሚሮ እየ ነይረ ግን ረሳሕ ኢኺ። ረሳሕ ኢኺ። ዋይ፣ እዚ ላይ ትተንትንለ ረሳሕ ኢኺ። ህዝም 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 ደጊመ ደጋጊመ ረሳሕ ሓንጎልክ ረሳሕ እዩ። ፅረግ የጥጥ ጌርኪ። ኧረ ቡደይ ፀርፊ ኣማን ምስ ሰምዐ ግን ክኹርየልኪ እዩ። ቡደይ ሃመይ ከምዚ ትፀርፊ ኣለኺ ላይ። እሱ ላይ ዳሕላ ከምኡ ይበለኒዋ። ስነ ስርዓት ግበሪ። ኣማንኤል እዚ ተሰሚዑማ ለኣኺ ካሊእ ካሊእ ኣለክዋ። ችግር የብሉ፣ ምስ ኣማን ክንረዳዳእ ኢና። ችግር የብሉ፣ ምሳኺ ብቻ ክረዳዳእ ኣለኒ። ጉዳይ ከይተረዳእ ተረዳእ። እዎ፣ ምስኺ ተረድእለይ መጀመርያ፣ እስኺ ተረድእለይ መጀመርያ። ኣይርዳእልኪ፣ ኣብ ክልተ ደቀይ ጠንቂ ከይተእትይለይ። እንታይ ማለት እዩ? ባዕልኺ ትፈልጢ ምቕንጫርኪ። ደመይ ተፍልሕለይ። ዋይ፣ ኣቲ ቀላል ፈኳስ ስለ ዝኾንኪ እኮ ኢኺ እዚ ትዛረቢ ኣለኺ። ረሳሕ። ናይ ረሳሕ። ብጣዕሚ ክትፃረፍኒ ኣለኺ። ኣነ ብጣዕሚ እየ ልቆፃፀር ኣለኹ ስምዒተይ። ለፅርፍ እንኳን ፀርፊ ካሊእ ይግባእኪ ተውግዕዮ ኣለኹ። ወግዒ። እዞም ዝኒኦ ግዜማ ቅልል ዝበለ እዩ። ሃምና ቀደም ምክባድ ይኾነ እዩ። እሱን ወዲ እሱን እንዲሞ እዚ ኩሉ ክፉእ መፂእና እኒኦ። ቅልል ኢልኩም ትርእይዎ፣ ቅልል ኢልኩም ትሓስብዎ ሲ ለኣኹም ኣልዒሉ ፈጣሪ ይተዓረቐና። ብሱር ኣይፍቀድ እዩ ዲኺ ኮይኑ? ብሱር ብልኾነ ምስ ሓው ነይረስ። ስነ ስርዓት ግበሪ። ኣይፍቀድ እዩ። ብኣኺ ድባስ ብኩሉ ኢለ ይፍቀድ። ብሃይማኖት ኣይፍቀድ። ሓው ክወድለኺ ክልተ ደቅና ክትሓዋውሲ ከም ገንዘብ። ኣነ ሞት ኣይደለኹ ቡደይ፣ ፈትየስ ይኾንኪ ተገዲደ። ሕንቕ በሊ። ዋላ ፍተዊ ሕንቕ በሊ ገመድ ክጌርኪ። ቡደይ። ኣይግባእኪ፣ ስነ ስርዓት ግበሪ ደቀይ፣ እዚ ደቀይ ከይሰምዕዎ ክልቲኦም ደቀይ። ስነ ስርዓት ግበሪ፣ ናይ መጨረሻ ህይወት መጠፋፍዒ እዩ። ተውግዕዮ ኣለኹ ጓል። ኖ፣ ንስኺ እኮ ተካብዲ ኣለኺ ቡደይ፣ ማርያም ኖርማል እኮ እዩ እዚ። ዋ፣ ቀስ ኢልኪ ደይ ኣይተረድእኒ፣ እታ ሞዴል ጆቴ ደዊልክስ ኣረድእለይ እኮ ኢለኪ። ስርዓት ግበሪ ህዚ። በባየይ፣ ኣነ ስሜተይ ክቆፃፀር ኣይከኣልኩ፣ ንዴተይ ክቆፃፀር ኣይከኣልኩ፣ ስነ ስርዓት ግበሪ። ኣነ እንደውም ስሜተይ ክቆፃፀር ኣይከኣልኩም ኣቡደይ። ስኺ ላይ ብጣዕሚ ተናዲደ ኣለኺ። ኣኽብረ እኮ ይነግረክ ኣለኹ፣ እንታይ እዩ ስኺ ተናዕቕኒ ኣለኺ? ገስመኪ፣ ዋይ፣ ስነ ስርዓት ኢለ ግበሪ። ዋ፣ ኧረ ስም ከየብለኪ። ዋ፣ ስነ ስርዓት ግበሪ ግን ተኻበሪ፣ ካብ ገዛይስ ብስነ ስርዓት ቀስ ኢልኪ ውፂ። ውፅለይ ካብ ገዛይ ትብልኒ ኣለኺ ላይ። ችዲ ውፂ፣ 40 ሜትሮ ርሓቒ። ዋ፣ እንታይ ኣቡደይ ላይ እስኻ ገዛ ውፅለይ ትብልኒ ኣለኺ ብስሩ። ውፅ ክትበሃሊ ውፅ ለብል ቃላት ሒዝኪ ስለ ልመፃ። ጥዑይ ቃላት ባሕ ዘመፅኣ ኣነማ ደስ ልብል። ኣይ፣ ስነ ስርዓት ግበሪ። ብጣዕሚ እየ ተናድድ እኒኦኹ ብስሩ። በግ ባለግዲ ኣነ ጓል ኮይነ በይ ካሊእ ይግበአኪ ስእለ ከይገስመኪ። እንታይ ማለት እዩ ካሊእ ይግበአኪ? ክተወቅዕኒ ነይርክ ማለት ድዩ? ኣነስ ክውቃዕ ይግበአኒ ነይሩ። ሽኳን ምውቃዕስ ካሊእ ይግበአኪ ለኣኸዋ ስነ ስርዓት ግበሪ። እንታይ ስለ ዝገበርኩ ሰነፍ ካብኮስ ካሊእ ይግበአኒ ላይ። ምውቃዕ ለኣየ ልሓስበለኹ ግን ብፈጣሪ ተወቅዑ እዮም በየ ንሕና ይንወቅዕ። ዋ ኧረ ጉደይ ትራገሚ። ስማ እንታይ ገይረክመ? ችግር የብሉ። ጉልበት የብልና። ችግር የብሉ። ልጆተይ ብባዕሉ መንገዲ ከግንዮ እዮም ንረዳዳእ ኢና። ኣነ ላከ ኣቕሪበ እየ እናገረክ ኣለኹ በይ። ትናገር የለኻ ቃላትስ ጌታ እዩ ዝፈድየክን በይ ንሕና ይንፈድየክን። ዋ ኧረ ጉደይ። ግን ደጊመ ደጋጊመ ኣብ ክልቲኦም ደቀይ ጠንቂ ከይትኣቲ ስርዓት ግበሪ፣ ስርዓት ግበሪ። በቃ ምሳኺ ወዲና እኒና ግን ምስኦም ግን እወ ዳሕና ልውዳእ ክውድእ ችግር የብሉ። ምስኦም ክረዳዳእ እኮ እየ ስኸ ተተረዳዲእ ክሰምዖ እዮ። ኣይ ተተረዳዲእ ክሰምዖ እዮ እሞ እቲ ልግበር ክገብር እንታይ ክትገብሪ ማለት እዩ እንድሕር ተስማዕሚዕና? ክሰምዖ ክሰምዖ ዳሕና ክሰምዖ። ብጣዕሚ እዩ ልገርም። ኣነ ግን ዝሮ ካብ ገዛ የውፅለይ ከበልክኒ ክወፀልኪ እየ። ችግር የብሉ። ውፅለይ ነብል ቃላት ሕስ ክመፅእ ስለለ ዋ ስነ ስርዓት ግበሪ ስዕ ከይተናድድኒ። ጉደይ ከይድኪ እየ ክንደይ እዚ ኖርማል ወግዒ እዩ። ስነ ስርዓት ግበሪ፣ ስነ ስርዓት ግበሪ። ዝቕልል ቅልል ትብልዎ ኣለኹም ወጣት ሲ ሰልኩም ናብ ጅባኹም ሕዝኩም ሲ ቃላይ ተተኣትዩ ምሕሸ። ቀለል ኢላልኩም ኣቱም ቀለልቲ ፈኮስቲ ከማኺ ለኣምሰለ እቶም ጀጋኑ እቶም ክቡራት የፀረፍኩ ቀላል ከማኺ ቀላል ወዲ ቀሊል ከማኺ እዚ ተሓስቡ ማለት ኣብ ቃላይ የእትኹም ፈጣሪ። ምፍቃር ምቕላል ተኮይኑ ችግር የብሉ። ኩሉ ሰብ የፍቅር ለሞ ኩሉ ሰብ ይቐልል ማለት እዩ። ለወድኖ የለፍቀርኩ ኣክትለኺ። ከምኡ ድዩ? ሓጢኣት ተኾነ መቸም ምፍቃር። ኣፍቂርክማ ኣእቲኽዮ እኮ ኣለኺ ንእሽተይ ሓው። እሞ ለሓው ዓብዪ ሓው ደል ተመቺኒ ኣፍቂረዮ። ዋኒ ክረሳሕ እሞ ኣይኮነልከ ይግበአና እዩ ብሃይማኖትና። ትረሳሕ ኣብ ክልተ ደቀይ ጠንቂ ከይትኣቲ። ውፂ ካብ ኣእምሮ ውፂ ካብቲ ወደይለስ ውፂ ካብቲ በዓል ሓዳር ክልብ። መቸም እንደውም እዚ ለይኾን ነገር እዩ። እንደውምስ ምስ ኣማን ተረዳዲእናስ ኣነ እቲ ናብ ውሽጢ ልብለኒ እየ ክኽተል እምበይ ርእሰይ ሃመይ ገይረ ክሽውዶ? ክሽውዶ ይኽእል እዩ። ኧረ። ኣይሽውደይ ለማነ እየ። በቃ ይኣኽለኪ እዚ። ይኣኽለኪ። ኣይተፈራርሒ ባቡደይ ተፈራርሒ ኣነ ይኣኽለኪ። ክቆፃፀሮ ይኸኣልኩን የደተይ እንኳን ምፍርራሕ ሲ ካሊእ ዘስርሕ እዩ ኣይ። ካሊእ ስራሕ ብፈጣሪ ተፈደዩ የብለክ ኣለኹ። ተረዲእክ ደላ? ዙር ኣነ ስነ ስርዓት ግበሪ ሕዚ። ችግር የብሉ። ደጊምኪ ደጋጊምኪ ከይትናገር ስነ ስርዓት ግበሪ። ችግር የብሉ። ኣነ ክኸድኩ እየ ከዚ ክኸደልከ ገዛ። ኪዲ ራዕ ችግር የብሉ። እንታይ ጥዑይ ሒዛ ከም ንመፀት ነረት። እሞ እንታይ ኢልክ ኪዲ መንጫርኪ፣ ኖ፣ ኖ፣ መንጫርኪ ሕዚ። ዋ፣ ኣቋርፅ ስምዕኒ ዶ ጉደይ? መንጫርኪ ኢለክ ኣለኹ ሕዚ። በቃ ይኸኣል። ንረዳዳእ እሞ። ኣይትረዳድእኒ ምስ ከማኺ ለኣምሰለ ስዲ ወዲ ስዲ ኣይፈልጢ ኣይረዳዳእ። ዋ። ባህሪ እቲኹም ከማኺ ይሓስብ ተልዩ። ወይን ከዓ ለየማን ይምለስኩም። ኣይ፣ በስመ ኣብ በቃ በል። ሕደግዮ ችግር የብሉ። በስመ ኣብ ልዞም በል። ወጣታት ኣሕዋት ምድዋል ይሕሸኒ። ካብ ምሳኻ ምስ ዓባይ ምርድዳእስ ልመን ክትድውሊ? ምስ እዞም ወጣታት ኣሕዋት ምርድዳእ ይሕሸኒ። ለመን ምሳኻ ኣሕዋት እዮም? ንረዳዳእ እዮም። ለመን ኣሕዋት እዮም? ኣሕዋት ለኣማኒ። ዋይ፣ ኣቲ ከይጨፋለቑ ክሓምል ከይትናገር ስንት ኣቡ ደይ ሓሚሎም ውይ፣ በቃ በይዛኺ ከይተጣፍእለይ። ብማርያም። ኖ፣ ኖ፣ እስኺ ስነ ስርዓት ግበሪ። ክድውል እየ ከዓ ትብለክ ናብ ኣሕዋቱ እንታይ ሃማ፣ ምርዳእ እኮ ኣብ ንስኽማ፣ ምርዳእስ ኣብ ይኽንዳ እየ ተረዳእክለይ። ትድውፅ ስእልኪ ጓሓፍ ሓፈይ ተለይ ጓሓፍ። ስነ ስርዓት ግበሪ፣ እንታይ ናይ ጓሓፋት ወግዒ ተዋግዑ ነው። ኧረ ቡደይ፣ ትፃረፍ እሞ፣ እንታይ እዩ ፅረፍ ለኣየ፣ እንታይ እዩ ገይረ ኮይነ? ምፍቃረይስ ዘፅርፍ ዶ ኮይኑ? ስርዓት ግበሪ። ምፍቃረይ ከይትብሊ እዚ ሻዕ። ዋ። ኖ፣ ኖ፣ እስኺ እንታይ ድኒ ለይተረደክ መሲልኪ? ኣቲ ከማኺ ልበለ እየረዳኒ ኣኽሊ ውፅእ ኣነ እኮ ይፀልኦ እየ ተትብሎ እኮ እዩ ክንዲ ትፀርፍኒ ነይርኪ። ኣይፈልጥ ልዛረቦ ወዲአ ኣለኹ። ኖ፣ ኖ፣ ይፀልኦ እየ ባተትለኪ ክንዲ ትፃወይኒ ነይርኪ ለኣየ። ልመን እዩ? ልጆት ይኹን ለኣማን ይፀልኦም እየ ተትለኪ፣ እሺ፣ ልምንታይ ደቂ ትፀልእ ትብል ነይርኪ? ኧረ ጉዛዕ ጉትት የብልኪ። ወይኒ ኸ ጓሓፍ። ኣቡ ደይ ብጣዕሚ ጎኹም ረዓያ የላልክ ተዛረብኩ ወይኒ ኣቲ ተመስገን ኢልክ በሞ። ኣነ እኮ ክትምርቕና እኮ እየ መፅእክ ቡደይ። ካሜላ ኣምሰለ ሸይጣን ድዩ ሒዙ እኮ? ዋ፣ ኣነ ምን በሊ። በስመ ኣብ፣ በስመ ኣብ ኢለ ማል ሓደርኩ እየ ቡደይ። በስመ ኣብ ኖ፣ ኖ፣ ወወልድ እስኺ ወመንፈስ ክምርዳእ ቅዱስ። ይኽኒ ኢኺ። ሎማ ዋ። ቤተክርስትያን ከይድክ ነይርክ ዲኺ? ስነ ስርዓት ግበሪ ዶ፣ ዋ፣ ዋ። ስነ ስርዓት ግበሪ ለለ፣ ናብ ቤተክርስትያን ትዘርላ። ስርዓት ግበሪ ከማኽላ ኣምሰለ ሸይጣን ኣቡደይ። ቤተክርስትያን ኣየልዕሎ። ስርዓት ግበሪ፣ ወዲየ፣ ስርዓት ግበሪ፣ ከይትመላለስኒ። ስርዓት ግበሪ፣ ቤተክርስትያን ዶ ከይተልዕሊ። ከማኽላ ኣምሰለ ስዲ፣ ከማኽላ ኣምሰለ ጓና ጓሓፋት ወግዒ ዘውግዕ ቤተክርስትያን ኣየልዕሊ። ወዲየ ኣለኹ። ነገር ከይተምፅእ። ችግር የብሉ። ኣነ ብጣዕሚ ተረጋጊዐ ዋጊዕክ ነይረ ኣቡደይ። ንስኺ ግን ብጣዕሚ ኢኺ ተናዲድኪ፣ ብጣዕሚ ረሲንኪ ኢኺ ዋጊዕክኒ። ላየ ችግር የብሉ። ኣነ ሓቅነተይ ኢኺ ዋፀኒ። ኣትስምዕኒ ኖ፣ ኖ፣ ሓቅነተይ ኢኺ ውፀኒ ብስሩ። ኣነ ምፍቃረይ ሓጢኣት ተኮይኑስ ችግር የብሉ። ኣትስምዕኒ። ብሓደ እኒኤና። ናይ ሰብ ስጋ ለቢስኪ ኢኺ ሰይጣን ዲኺ መፂእክኒ? ውፅእ ስቕ ኢልኪ ከይተስምዕኒ። ኣይ፣ ነፃነት እኮ እየ ቡደይ። ኣነ ኣትውፅኢ፣ ነፃነት ይኹንኪ፣ ሸይጣን ኢኺ ንስኺ መፂእክኒ እኒኺ፣ ነፃነት ከም ዘይተውግዓ ውፅኢ። ዋ፣ ሃሚላ ለይተውግዕ እንድሕር ኣፍቂራ እንታይ ትገብር? ሞት ሓነቒ። ውፅኢ፣ ሕዚ ዘረባ እየተቋርፅለይ። ትድ ውፅኢ። በቃ፣ ይዋጠን፣ ይዋጠን። ትድ ውፅኢ፣ ረሳሕ። ንኸይ ገሳስመኪ። ዋ፣ ጓሓፍ። እሺ፣ ቤቲ ኣባዲት ፍራንክ ተገይረን እኒኤዋ። ትድ ባለይ። እሺ፣ ይቅርታ። ብጣዕሚ እየ ሎማዓንቲ ተሰሪፈ ፋሚሊ። ተፅርፍ ጉዳይ ለይዋ። ያው እሺ፣ ፋሚሊ ኮሞ እኒኦ። መቸም ኣብ ቅድሚ ፋሚሊ ስምዒ ዶ? ይቅርታ ኣይትኣብኒ። እንታይ ኢለ ፅርፍ? ካልእ እምበይ የፈፅም። ተረዲኡኪ ዶ ኣሎ? እወ። ከመይ ጌርኪ ከ ጓለይ ጉድ ትኣንዊ? ዘይበሃል ከመይ ጌርኪ ተውግዑ ጓለይ? ዘይውጋዕ ወግዕ እኮ እዩ እዛ ጓለይ። እወ፣ ይውጋዕ። ተረዲእኪ? ኣይበሃል። ሽኳንያ ልወድኖ በዓልቲ ሓዳር ኮይንክ ንካሊእ ነገር ግምት ኣብ ውሽጢ ከለኹ ኳስ ካሊእ ለፍፅ ንወድኑ እሞ ክንደይናይ ንዕቕክኒ ኢኺ ለዱ ለኣክል ክንደዚ ከምዚ ኢልክ ክትናገርኒ ተረዲክ ደሎ? እወ ጉደይ። ሽኳን ውፂ ሽኳን ፀርፊ ካሊእ ስጉምቲ ለውስድ ኢኺ ተናገርክኒ። እወ እወ ሓቂ። ስለዚ ኣስነዋሪ ነገር ኣስቀያሚ ነገር ቀፋፊ ነገር ከውግዐካ እስኻለ ስሜትካ ኣይትቆፃፀሪ፣ ንዴትካ ኣይትቆፃፀሪ፣ ተረዲእኪ? እወ ጉደይ ማርያም። ስለዚ በልያ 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 ኢላ መፀኒ ነይሩ። እወ ዳ። ሰሚያ ኢላ ተስ ክትገስምኒ ተስ ክገስመኪ እየ ነይረ። ዝሮ እንኳዕ ብሃመለይ ተፈፀመ። ያው እሺ ንፋሚሊ እቦም ሰላም በልዮም። ጠፊእኻ ቀኒኺ። እዚ ለኣነ ክቐኒኺ። ሰላም ሰላም ሰላም፣ ከመይ ቀኒኹም ዞም ደቀይ? ኣብ ውሽጢ ዓዲ ዘለኹም ኣብ ደገ ዘለኹም ከመይ እኒኦኹም? ብጣዕሚ ንፍቕ ኣቢለኩም፣ ብጣዕሚ እየ ዝናፍቐኩም። ከመይ ኣለኹም ንስኻትኩም ከ? ኣብ ዓዲ ኣብ በረኻ ኢለለኹም ኣብ ውጭ ለለኹም ኩለኹም ንፍቕ እየ ዘብለኩም። ብዓይነ ስጋ የረኣየና። ያው ናፅነት ልማዓንቲ ፍራንክ ጌራ ፍራንክ ጌረ ኪላ ተወግዕላ ወግዒ ብጣዕሚ ዘናድድ ብጣዕሚ ኣስነዋሪ ብጣዕሚ ኣስቀያሚ እዩ እሞ ኣነ ብዙሕ ነገር እየ ተዛሪበያ ክቆፃፀሮ ይከኣልኩ ህይወተይ። ኣብ ህይወት ኣብ ወዲ ሰብ ኣብ ተዋህዶ ሃይማኖትና ከምኡታት ነገር ስለለይስራሕ ይቅር ያለ ዓብዪ ሓውካ ልወድነኻ ካሊእ ነገራት ስለለይስራሕ ስለለውግዕትኒ በቃ ካሊእ ነገር እየ በቃ ተስክትወቕዐኒ ድያ ነይራ ተስክትወቕዓ ድያ ነይራ ግሰምያ ግሰምያ ኢላ መፀኒ ነይሩ። እና እዚ ይመስል ኣይበሃሊ ኣይውጋዒ ነውሪ እዩ። ይቅርታ ወልዮም። ኣነ ግን ናፊቐኩም ኣለኹ። ከመይ ከ እኒኦኹም? ለኣውደ ኣመት ከመይ እኒኦኹም? እዞም ደቀይ ለዓወኹም ልናእስኩም ደቀይ ልናእስክንለ ደቀይ ለዓወኹም ለማሓስተይ ትህልዩ ኢኹም እሞ በዓል ትንሳኤ ብሰላም የሸጋግረና። ሀዚ ኣብ ውሽጥና ሕማማት ኣትዮ ኣሎ እሞ ብናታትኩም ጸሎት ብናይ ዓለም ጸሎት ሃይማኖታዊ ይኹን ኣስላማይ ይኹን ብለሎ በብሃይማኖትና እግዚኣብሔር መድሃኔ ዓለም ሃይለ መስቀሉ ምሕረትና ይኣዝዘልና። ዓለማት ብጣዕሚ ኢና ንህውኽ ኣለና፣ ብጣዕሚ ኢና ንጭነቕ ኣለና ብቴሌቪዥን እናረአና እሞ ዝይመስል ፃንሒት ከምኡ ኣይስራሕ ኢና ፅዋይ። ንፍቕ የብለኩም ይናፍቐኩም ክንዲ ብርስን ሰሱንለይ። ካብ ናፍቕ ውልድ ካብ ናፍቕ ሃገር ካብ ናፍቕ ሓውካ ካብ ናፍቕ ወገንካ ምሕረት ይኣዝዘልና። እዞም ደቀይ ክብሪ ይሃበለይ፣ እናፍቐኩም እየ። እሺ ያው ፋሚሊ ናይ ሎማዓንቲ ፕራንክ እዚኣ ትመስል ነይራ። ብቻ ተቐይመኩም ይቅርታ ፋሚሊ። ብቻ ገርም ተሳኺዕለ እዩ ፕራንከይ። ያው ክሳዕ ከዚ ላይክ ዘይገበርኩም ላይክ ግበሩ ኢኹም ፋሚሊ። ያው ብካሊእ ሓሪፍ ሓሪፍ ቪድዮ ክሳዕ ንራኸብ ሰላምኩም ብዝሕዝሕ ይበለለይ። ቻዋት ፋሚሊ።